ኣንቲ ወርቁ ሓፍተይ። እንታይ ኢኻ ኮንካ ንስኻ ኸ? ዓዲ ምሉእ ወርቂ፣ ወርቂ፣ ወርቁ እንዳበሉ ጸሊልኩምኒ። እንታይ ኢኻ ኮንካ? ዋይ፣ ኣነስ እታ ለምለም ሰንዳ ክትምርዐላ ክብለኪ እኮ እየ ደልየ። እንታይ ኢኻ እሞ ኮንካ ንስኻ? ያይ ካባኻ ስድቕንእ መሲልካ እዩ። ዘይሰማዕኺ ከይትኾኒ ኢለ እየ፣ ክትቀንእን ዘይትቐንእን ኢለ ኣይኮንኩን። እቲ ምስማዕ ደኣ ኣይሰማዕኹን እንዴ ባሼ። ምስማዕሲ ይሰማዕኹን፣ ግንሲ ምስማዐይ ከኣ ይተርፍ እዩ። እንታይ ደኣ እሞ ክንብል ኢና ደኣ፣ ኣንቲ ወርቂ ሓፍተይ? ኣየፍቂረ እንዴ። ኣይ ፍቕሪ ደኣ ግርም እንዲ፣ ጽልኢ ግናይ እምበር። ሓቅኺ ኣለኺ። እንዳ ኣፍቂርካ። ነድሓነት ጓል ኣቦይ ዘርኣይ። እወይ! እወይ! ኣታ፣ ኣታ እቲ ዓይንኻ እንታይ እዩ ዝርኢ እታ? ኣታ እቲ ዓይንኻ እንታይ እዩ ዝርኢ? ኣነስ ከኣ ከምዚ ከማና ጽቡቓት እንበዓል ጓል ገብረ፣ ኣነ መሲልኒ እምበር፣ ዋ፣ ኣታ፣ ዋ፣ ኣይኮነን ንስኻሲ ስድራኣ ከማን ኣየፍቀርዋን። ኣይኮነን ንስኻ፣ ተነፋሕ። ወደ ቆልዓ በስመ ኣብ በሊ። ገዝታ መጺኒ በስመ ኣብ ዋ። በለካ ወርቁ። እንታይ ኮይና እዛ ቆልዓ? ዓዲ ሙሉእ ዝምስክረላ ቆልዓ ንጎ ንጎ ቤተክርስትያን ትሳለምሲ ተኽፍያ ስእልኪ? ኣየይ፣ ቤተክርስትያን እንዳ ኩላህና እንዲና ንሳለም።